سلام كبرات تقطعتلتنا الشانل كما تكونوا سلام سناين كتكونوا لي من نوم بارح زلكم نابخ مابيلا زلكم مدب كل ترستاتيو تقدماي بزعبا قدمي حدا سمونا بلا بإثيوبيا استفصم 300 ኤርትራን ገፊፍካ ኣብ ማእሰር ትምእታው ኮይኑ እቶም እስራት ኣብ ከመይ ኩነታት ኣለው እትኻልኣይ ድማ ብዛዕባ ክልል ኣምሓራ ማዕስከር ዓለምዋጭ ዝነብሩ ዘለው ኤርትራን ስደተኛታት ይኸውን ሰናይ ምክትታል በተቀዳማይ ክንጅምር ኣብዚ ሓለፈ ቀዳም ንጸበል ኣብ ክልተ ገዳማት በፂሖም ዝምለሱ ዝነበሩ 300 ኤርትራውያን ስደተኛታት ተታሒዞም ኣብ አዲስ አበባ ድሕሪ ምእታዎም ካብኣቶም 160 ሰባት ድማ ናብቲ ኣብ ክልል ኣምሓራ ዝርከብ ማዕስከር ስደተኛታት ዓለምዋጭ ከም ዝተወስዱ ቢቢሲ ገሊጹሎ ካብቶም 300 እቶም 73 ናይ ከተማ ስደተኛታት ኮይኖም እተን 9 ካብ ሰንሰለት ኣስራ ናይ ኣእምሮ ሕሙማት ይርከቦም ብዙሕ ዝበለ ቁጽሪ ዘለዎም ካብ ወጻኢ ሃገራት ኣሜሪካ ካናዳ አንጎላ ኡጋንዳ ሱዳንን ዝርከቦም ሃገራት ናብ ኢትዮጵያ ዝመጹ ስደተኛታት ይርከብዎም እዮም እዞም ኣብ ውሽጢ አዲስ አበባ ኣብ ጣፎ ዝበሃል ቦታ ምስ በጽሑ ኣብ ቤት ማእሰርቲ ድሕሪ ምጽናሕ ካብኡ ድማ ብመካይን ጽዒኖም ናብ ማዕስከር ስደተኛታት ወሲዶሞም ካብቶም ዝተወስዱ እቶም 15 ዝተፈላለዩ ሃገራት ዝመጹ ኾኑ ከለዉ 9 ብሰንሰለት ኣስራ ናይ ኣእምሮ ሕሙማት ድማ ይርከብዎም ገለ ካብዞም ሰባት ንቢቢሲ ኣብ ዝሃብዎ ሓበሬታ ናብቲ ቦታ ድሕሪ ምምጽኦም ሳልስቶም ዝኾነ ዓይነት ምግቢ ከም ዘይተዋሃቦምን ካብ 10 ግዜ ኣስማቶም ኣብ ጻዕዳ ወረቐት ካብ መጽሓፍ ዝሓልፍ ዝኾነ ዓይነት ፍረ ከም ዘይረኸቡን ሓቢሮም ክሳብ ሕጂ እውን ዝብላዕ ይኹን ማይ ከም ዘይረኸቡ ሓደ ዮናታን ዝተባህለ ካብ አንጎላ ዝመጸ ዜጋ ንቢቢሲ ሓቢሩሎ እዞም ካብ አዲስ አበባ ናብቲ ማዕስከር ዝተወስዱ ስደተኛታት ናብ ማዕስከር ኣብ ዝወሰደሉ ዝነበሩ እዋን ኣብ ሱሉልታ ዝተባህለ ቦታ ንሽንቲ ምስ ወረዱ ኣይንስቀልን ኢሎም ብምእባዮም ነቲ ኩነታት ብምቅዋምን ብዙሕ ግፍዕን ማህረምትን ወሪድዎም እዩ እነዚኦም ሰላማውያን ኤርትራውያን ዳንታይ ጉዳዮም እንድሕር ሕጂ ከመይ ይኸውን ኩነታቶም ነዚ ኣብ ዝሓተትሉ ኩነታት ዝወሃቦም መልሲ ንሕና ብሓደራ ኢና ተቐቢልናኩም ዝብል እዩ ናይ ኣካል ብሓደራ ዝሃበ ግን ጠቕላላ ዝተገልጸ ነገር የለን መንግስቲ ይኹን ወይ ካልእ ሓይልታት ዝተፈልጠ ነገር ዘየለ ብምዃኑ ነቲ ጉዳይ ኣጨናቕ ይገብሩ ግን ከኣ ዝዓበየ ተኽእሎ ነቲ ስጉምቲ ዝወሰደ መንግስቲ ምዃኑ ዝግመት ምክንያቱ መንግስቲ ብዘይፈልጦ ጉዳይ ናይ መንግስቲ ወታደራት ኣልዕል ኣቢሎም ከምዚ ዓይነት ስጉምቲ ክወስድ ኣይክእልን ዝብል ግምት ኣሎ ናብ ካልኣይ ጉዳይ ምስ ንሰግር ኣብ ኢትዮጵያ ክልል ኣምሓራ ዳባት ኣብ ዝተባህለ ከባቢ ተደኮነ ማዕስከር ዓለምዋጭ ዝነብሩ ኤርትራውያን ስደተኛታት ዝናብ ክራማት ደስዓዊ ኩነታቶም መሊሱ ናብ ዝኸፍአ ደረጃ ከም ዝወረደ ገሊጾም እቲ ቦታ ጨቕጨቕ ጨፈቃ ጭፍን ዝበለ ግመን ጩ ዝበለ በረኻን ስለ ዝኾነ ንድሕነት ካውና ስጋ እዩ ብቐሊሉ ክትንቀሳቐስ ኣይትኽእልን እንተኾነ ነዚ ባህርያዊ ኩነታት ቀለብ መግቢ ሕክምና ውሕስነት ጸጥታን ምሕያሽ ብዝምልከቶም ኣካላት መንግስትን ኮሚሽን ጉዳያት ስደተኛታትን ዛጊድ ዝተገብረ ኣድማዕ ኩነታት ከም ዘየለኻ ይገልጹ ነዚ ስምዕታዊ ምርኩስ ብምግባር ቢቢሲ ትግርኛ ንኮሚሽን ጉዳይ ስደተኛታት ውድብ ሕብራት ሃገራት ተወኪስዎ እዚ ኮሚሽን ነዚ ዝምልከት ጉምታት ከም ዝተወሰደን ይውሰድ ከም ዘሎም ብምግላጽ ቀረብ መግቢ ዝሓጸረሉ ምክንያታት ጠቒሱ ንምሕያሹ ንባዕሉ ኮሚሽን ንወላይ ጽቡቕ ከም ዘሎ ኣገልግሎት ጥዕናን ጸጥታን ንምሕያሹን ኣብ ርእሲ ትኽግበር ጸንሐ ስጉምቲ ምስ ሰበስልጣን ኢትዮጵያ ምዝርራብ ይግበረሉ ከም ዘሎ መብርሂ ይብሎ ብሰንኪ ኩናት ትግራይ ዝተፈጥረ ኩነታት ኣዝዩ ብዙሕ ሽግር ኣሕሊፎም ካብ ማዕስከር ትግራይ ሃዲሞም ኣብ ዓለምዋጭ ዝነብሩ ስደተኛታት ካብኡ ድማ ዝኸፍአ ነገራት የጋጥሞም ኣሎ ንሳቶም ከም ዝገልጽዎ ድሕሪ ኩናት ካብ ማዕስከራት ትግራይ ሃዲሞም ናብ ዓለምዋጭ ንምብጻሕ እቲ ደላሎን ኣስገርትን ዝሕተት ክፍሊት ዘይተኣደነ እዩ ብዙሓት ክዳኖም ሸይጦም ድመጹ ኣብ መንገዲ ዝሕዛሕ ዝበለ ሬሳ ምርሻን ዝምታን ዓመፅን ሰይሮም ከም ዝኣትዉ ይገልጹ ብሰንኪ ጥሜትን ድኻምን ሞትን ሃልዋቶም ዝጠፍኦ ብዙሕ እዩ እቶም ኣብቲ ከባቢ ዳባት ክልል ኣምሓራ ኣብ ዝተደኮነ ማዕስከር ዝነብሩ ዘለው ኤርትራውያን ስደተኛታት ልዕሊ 10,000 ከም ዝኾኑ ዝተፈላለዩ ጸብጻባት የመልክቱ ብመሰረቱ እቲ ማዕስከር ኣብ ዘይምቹእ ቦታ ሕርሻ ዝተደኮነ ኣብ ርእሲ ምዃኑ እተንዳታት እውን ከቢድ ዝናብን ንፋስን ክጸውር ኣይክእልን እዩ ብፍላይ ህፃናት ከቢድ ሰዓይ ይሕልፉ ኣለዉ ኣብ ከቢድ ኣሰካፊ ኩነታት ዓፀቦም ምህላዎም ኣዝዩ ኣጨናቂ ኩነታት እዩ ዘሎ ኣብቲ ማዕስከር ፈጺምካ ኮፍ ትብል ኣይትኽእልን ኢኻ ዓቕልኻ ዘጽብብ ብምባል ዝበዝሕ ሰብ ኣብቲ ከባቢ ኣብ ትርከብ ዳባት ትበሃል ዓዲ ክውዕል ከም ዝመርጽ እዩ ዝግለጽ እንተኾነ ኣብታ ከተማ በፂሕካ ክትምለሱን ዘይተኣማመነሉ እዩ ኣብ መንገዲ ትስረቕ ትዝመት ኣለዎ ኢሎም ዝጠርጠርዎ ኸቲሮም ይሃርሞ ይዘምትዎ ስለዚ ኣብኡ በፂሕካ ምምላስ ንባዕሉ ኣዝዩ ሓደገኛ ምዃኑ እቶም ኣብኡ ዝርከቡ ስደተኛታት ይዛረቡ ገሊኦም ካብኡ ንሱዳን ብሰሃራ ገይሮም ንሊብያ ከዱ ዝፍትኑ ኣብ መንገዲ ሕማቕ ዘጋጠሞም ኣለዉ እቶም ስደተኛታት ጉዳዮም ብወከልቶም ኣቢሎም ናብ ዝምልከቶም ኣካላት እዮም ዘቕርቡ ኣብ ከተማታት ትግራይ ኣብ ንግድን ካልእ ዝተፈላለየ ስራሓትን ተዋፊሮም ናብሮኦም ዝመርሑ ዝነበሩ ኮይኖም ካብ ሃዲሞም ኣብ ክልል ኣምሓራ ብሓይልታት መንግስቲ ተኣሲሮም ነይሮም ኤርትራውያን ምዃኖም ዝተረጋገጸ ኣብ ሃይቅ ጥቓ ደሴ ኣብ ማዕስከር ዝነብሩ ዘለዉ እዮም بمسرات حبرت ቢቢሲ ኮሚሽን ስደተኛታት ውድብ ሕብራት ሃገራት እንታይ ይብል ንዝብል ሕቶ ምስ እንምልስ ንኮሚሽን ስደተኛታት ሕብራት ሃገራት UNHCR ኣብ ኢትዮጵያ ብዛዕባ ሁነታት ናይዞም ስደተኛታት ተሓቲቱ ኣብ ዝመለሶ መልሲ እቲ ማዕስከር ካብ ዝተመስረተሉ ግዜ ኣትሒዙ ሁነታት ሓመድ ናይቲ ቦታ ንዋሕዚ ውሕጅ
ብዙሕ ከም ዘይገበሮ ጠቂሱ ነዚ ንምምሕያሽ ከዓ ካናለታት ውሕጅ ክህነፅ ከም ዝፀንሐን ንማዕገታ እልቕልቕ ዝዝውተር ሓመድ ዝመልአ መሸማዓት ኣብ ነፍሲ ወከፍ ቴንዳ ከም ዝኸብቡ ብምግባር ውሕጅ ንውሽጢ ከይኣቱ ፃዕሪ ተገይሩ ይብል። እቲ ኮሚሽን ኣተሓሒዙ ኣብ መፅኢ ክስዕብ ንዝኽእል ዕልቕልቕ ንምውጋድ ኣብ ልዕሊ ስደተኛታት ዝወረደ ሓደጋ ንምክልኻል ነቲ ቦታ ብመሰረቱ ንምምሕያሹ ግን ካብ UNHCR ዝያዳ ገንዘባዊ ሓገዝ ይፅበ ከም ዘሎ ይገልጽ። ንሕፅረት ቀረብን ምግብን መድሃኒትን ስደተኛታት ዝምልከት ዝቐርበሉ ሕቶ ኣመልኪቱ UNHCR ኣብ ዓለም ጭዋ ዘለዋ ኣካየድቲ ህይወት ኣድሕን መድሃኒት ቀረብን መሳርሒታት ሕክምናን ኣብተን ዘለዋ ትካላት ጥዕናን ስደተኛታት ንኽቐርብ ዘድሊ ደገፍ ከም ዝገብር ይገልጽ። እንተኾነ ብሰንኪ ዓለማዊ ናህሪ ዋጋ ነዳዲ ግጭትን ክሊማዊ ምዝባዕን ንዝመጽእ ምንካይ ሰብኣዊ ዓቕሚ ዝረአ ዘሎ ሕፅረታት ምወላ መጠን መቑነን መግቢ ብዓቢኡ ብ40 ሚእታዊት ንኽጎድል ምኽንያት ኮይኖም ዘሎ እቲ ኮሚሽን ይኣምን። እዚ ማለት ብዙሓት ስደተኛታት እኹል ምግቢ ንምርካብ ይቃለሱ ኣለዉ። ኣብ ውሕስነት መግቦምን ኣመጋግቦኦምን ጽልዋ ፈጢሩሎ ይብል። በዚ መሰረት ድማ እቲ ኮሚሽን ስደተኛታት ዘድልዮም ምግቢ ንኽረኽቡ ንምሕጋዝ መወላታት ለገስቲ ንኽቕጽል ጻውዒት ምቕራብ ይቕጽል ምህላው ሓቢሩ። ነዚ ዘይተመሓየሸ ኩነታት ጸጥታቲ ማዓስከር ብዝምልከት ንዝቐረበ ስምዕታ ኮሚሽን ስደተኛታት ውድብ ሕቡራት ሃገራት ክምልስ እንከሎ ብርግጽ ኣብ ዝሓለፈ ሚያዝያን ግንቦትን 2022 እቲ ማዓስከር ብግጭት ተሳሲዩ ኢሉ ዘረጋግጽ። እዚ ኮሚሽን ከም ዝበሎ ከዓ ካብ ሽዑ ኣትሒዞም ምስቶም ኣብቲ ቦታ ዝርከቡ ሰበስልጣን ኩነታት ጸጥታ ስደተኛታት ንምምሕያሽ ዘኽእል ስጉምትታት ሓለዋ ክወስዱ ድፊኢት ክገብር ጸኒሑ ኣሎ። ብዘይካዚ ድሕነት ስደተኛታት ንምርግጋጽ ንጸጥታ ዝምልከት ኣብ መንጎኦምን ኣባላት ጸጥታን ብቐጻሊ ምልውዋጥ ሓበሬታ ከም ዝካየድ ኮሚሽን ጉዳይ ስደተኛታት ሕቡራት ሃገራት ምላሽ ይህብ። ወራት ተኸታተልቲ ንሎሚ ሒዘልኩም ቀሪበ ዝነበርኩም መደብ ዝተኸታተልኩም ወይ ነይሩ። ኣብ ዝቕጽል ብኻልእ መደብ ይራኸበና። ሰናይ ክራማት እምነየልኩም ቻው።